ናይ ወንጌል ዮሐንስ ምዕራፍ 6 ድሕርዚ ኢየሱስ ናብ ማዕዶታ ጥብርያዶስ እትበሃል ባሕሪ ገሊላ ከደ ብዙሓት ህዝቢ ከዓ ነቲ ኣብ ልዕሊ ሕሙማት ዝገበሮ ተኣምራት ርእዮም ተከተልዎ። ኢየሱስ ድማ ናብ እምባ ደይቡ ምስ ደቀ መዛሙርቱ ኣብኡ ተቐመጠ። በዓል ፋሲካ ኣይሁድ ድማ ቀሪቡ ነበረ። ሽዑ ኢየሱስ ኣዒንቱ ቆላሕ ኣቢሉ ብዙሕ ህዝቢ ናብኡ ክመጽእ እንተሎ ምስ ረኣየ ንፊልጶስ ነዚኣቶም እነብልዖም እንጀራ ካበይ ክንዕድግ ኢና በሎ። እዚ ዝበሎ ምንቲ ክፍትኖ እዩ እምበር ነቲ ክገብሮ ዘለወስ ባዕሉ ይፈልጦ ነበረ። ፊልጶስ ከዓ ናይ 200 ዲናር እንጀራ ንነፍሲ ወከፍ እኳ ቄቁራስ ኣይበጽሖምን ኢሉ መለሰሉ። ሓደ ካብቶም ደቀ መዛሙርቱ እንድርያስ ሓው ስምዖን ጴጥሮስ 5 እንጀራ ስገም 2 ዓሳ ዘለዎ ሓደ መንእሰይ ኣብዙ ኣሎ። እዚኣተን ግና ነዚ ክንዱዚ ዝኣክል ሰብ እንታይ ይኣኽላ በሎ። ኢየሱስ ድማ ነቶም ህዝቢ ኣቕምጥዎም በለ። ኣብቲ ቦታ ከዓ ብዙሕ ሳዕሪ ነበረ። ሽዑቶም ህዝቢ ተቐመጡ። ቁጽሮም ከዓ ኣስታት 5,000 ሰብኦት ነበሩ። ኢየሱስ ነተን እንጀራ ኣልዒሉ ኣመስጊኑ ነቶም ዝተቐመጡ ዓደሎም። እቶም ዓሳታት እውን ከምኡ ከከም ዝደለይዎ ዓደሎም። በሊዖም ምስ ጸገቡ ድማ ንደቀ መዛሙርቱ ካብኡ ሓደ እኳ ከይባኽን ነቲ ዝተረፈ ቁርስራስ ኣክብዎ በሎም። ስለዚ እውን ኣከብዎ። ተረፍ እቶም ካብተን 5 እንጀራ ስገም ዝበልዑ ከዓ 12 መሶብ ቁርስራስ መሊኡ። እቶም ህዝቢ ከዓ ነቲ ኢየሱስ ዝገበሮ ተኣምራት ርእዮም እዚ ብሓቂ እቲ ናብ ዓለም ክመጽእ ዘለዎ ነቢይ እዩ በሉ። ኢየሱስ ድማ ብሓይሊ ሒዞም ከንግስዎ ይሓስቡ ከም ዘለዉ ፈሊጡ መሊሱ ወይኑ ናብ እምባ ኣግለሰ። ምስ መሰየ ድማ ደቀ መዛሙርቱ ናብ ባሕሪ ወረዱ። ኣብ ጀልባ ደይቦም ከዓ ናብቲ ሰገር ባሕሪ ናብ ቅፍርናሆም ኣቢሎም ከዱ። ግዚኡ ጸልሚቱ ነበረ። ኢየሱስ እውን ናብኣቶም ገና ኣይመጸን ነበረ። ብርቱዕ ንፋስ ኣውሎ ስለ ዝነፈሰ እቲ ባሕሪ ይናወጽ ነበረ። 5 ወይ 6 ኪሎ ሜትር ኣቢሎም ምስ ከዱ ኢየሱስ ኣብ ልዕሊ ባሕሪ እናኸደ ናብታ ጀልባ ክቐርብ እንተሎ ርእዮም ፈርሑ። ንሱ ግና ኣነ እየ ኣይትፍርሑ በሎም። ሽዑ ናብታ ጀልባ ከደይብዎ እናደለዩ እንተለዉ እታ ጀልባ ከዓ ሽዑ ንሽዑ ናብቲ ዝኸድዎ ዝነበሩ ምድሪ በጽሐት። ንጽባሕትኡ እቶም ኣብ ሰገር ባሕሪ ደው ኢሎም ዝነበሩ ህዝቢ እንትርፊ ሓንቲ ጀልባ ካልእ ኣብኡ ከም ዘይነበረት ደቀ መዛሙርቱ ጥራሕ ንበይነቶም ከም ዝኸዱ እምበር ኢየሱስ ምስ ደቀ መዛሙርቱ ናብታ ጀልባ ከም ዘይደየበ ረኣዩ። እንተኮነ ካልኦት ጀልባታት ካብ ጥብርያዶስ ናብ ጥቓታ ጎይታ ባሪኹ እንጀራ ዝበልዑላ ቦታ መጸ። ሽዑቶም ህዝቢ ኢየሱስ ኮነ ወይ ደቀ መዛሙርቱ ኣብኡ ከም ዘለዉ ምስ ረኣዩ ናብተን ጀልባታት ደይቦም ንኢየሱስ ክደልይዎ ናብ ቅፍርናሆም ከዱ። ኣብ ሰገር ባሕሪ ምስ ረኸብዎ ከዓ መምህር መዓዝ ደኣ ናብዙይ መጺኻ በልዎ። ኢየሱስ ድማ እትደልዩኒ ዘለኹም እንጀራ በሊዕኹም ስለ ዝጸገብኹም ኢኹም እምበር በቲ ዝረኣኹምዎ ተኣምራት ከም ዘይኮነ እማን እማን እብለኩም ኣለኹ። ወዲ ሰብ ንዕኡ ኣቦ ንሱ ከዓ እግዚኣብሔር ሓቲምዎ እዩ እሞ ነቲ ንሱ ዝህበኩም ንዘለዓለም ህይወት ዝነብር ምግቢ እምበር ነዚ ሓላፊ ብልዒ ኣይትግበሩ ኢሉ መለሰሎም። ስለዚ ንሳቶም ግብሪ እግዚኣብሔር ክንሰርሕ እንታይ ንገብር በልዎ። ኢየሱስ ድማ ግብሪ እግዚኣብሔርስ በቲ ንሱ ዝለኣኾ ክትኣምኑ እዩ በሎም። ሽዑ ንሳቶም ንሕና ርኢና ምንቲ በኣኻ ክንኣምንስ እንታይ ምልክት ትገብር እንታይ ኸ ትሰርሕ? ከምቲ ክበልዑ ካብ ሰማይ እንጀራ ሃቦም ዝብል ተጽሒፉ ዘሎ ኣቦታትና ኣብ በረኻ መና በልዑ በልዎ። ኢየሱስ ድማ ነቲ ናይ ሓቂ ሕብስቲ ካብ ሰማይ ኣቦይ እዩ ዝሃበኩም እምበር ነቲ ሕብስቲ እቱይ ካብ ሰማይ ዝሃበኩም ሙሴ ከም ዘይኮነስ እማን እማን እብለኩም ኣለኹ። እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ እግዚኣብሔር ሕብስቲ እዩሞ በሎም። ሽዑ ንሳቶም ጎይታ እምበኣርከስ ነዚ ሕብስቲ
እዙይ ኩሉ ሻዓበና በልዎ ኢየሱስ ድማ ከምዚ በሎም ናይ ህይወት ሕብስቲ ኣነ እየ እቲ ናባይ ዝመጽእ ኣይጠምን እቲ በኣይ ዝኣምን እውን ከቶ ኣይጸምእን እዩ ግና ከምቲ ዝበልኩም እዩ ርኢኹምኒ ግና ኣይኣመንኩምን ኩሉ እቲ ኣብ ዝህበኒ ናባይ ክመጽእ እዩ ነቲ ናባይ ዝመጽእ ከዓ ንወጻኢ ከቶ ኣያውፅኦን እየ ኣነ ካብ ሰማይ ዘወረድኩ ፍቓድ እቲ ዝለኣኸኒ እምበር ፍቓደይ ምንቲ ክገብር ኣይኮንኩን ካብቶም ኩሎም ንሱ ዝሃበኒ በታ ዳሕረወይቲ መዓልቲ ክተስኦም እየ እምበር ሓደ እኳ ኣይጠፍእን እዩ እዙይ ድማ ፍቓድ እቲ ዝለኣኸኒ ኣቦይ እዩ ኩሉ ንወልድ ርእዩ ብኡ ዝኣምን ናይ ዘለኣለም ህይወት ክረክብ ኣነ እውን በታ ዳሕረወይቲ መዓልቲ ከተስኦ እየ እዙይ ፍቓድ ኣቦይ እዩ ስለዙይ ድማ ኣይሁድ እቲ ካብ ሰማይ ዝወረደ ናይ ህይወት ሕብስቲ ኣነ እየ ስለ ዝበሎም ብኡ ኣጉረምረሙ እዙይስ እቲ ኣቦኡን እኖኡን ንሕና እንፈልጦም ኢየሱስ ወዲ ዮሴፍ ዶ ኣይኮነን ከመይ ኢሉ ደኣ ካብ ሰማይ ወረደ ይብል በሉ ኢየሱስ መሊሱ ከምዚ በሎም ንስንሳትኹም ኣይተጉረምርሙ እቲ ዝለኣኸኒ ኣብ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል ሓደ እኳ የለን ኣነ ድማ በታ ዳሕረወይቲ መዓልቲ ከተስኦ እየ ኣብ መጽሓፍቲ ነቢያት እውን ኩሎም ካብ እግዚኣብሔር ዝተምሃሩ ክኾኑ እዮም ዝብል ጽሑፍ ኣሎ እምበኣር ኩሉ እቲ ካብ ኣብ ዝሰምዐን ዝተምሃረን ናባይ ይመጽእ እንትርፊ እቲ ካብ እግዚኣብሔር ዝኾነ ንኣብ ዝረኣዮ ሓደ እኳ የለን ንሱ እዩ ንኣብ ዝረኣዮ እቲ በኣይ ዝኣምን ናይ ዘለኣለም ህይወት ከም ዘለዎ እማን እማን እብለኩም ኣለኹ ናይ ህይወት ሕብስቲ ኣነ እየ ኣቦታትኹም ኣብ ምድረ በዳ መና በልዑ እንተኾነ ግና ሞቱ እቲ ካብ ሰማይ ዝወረደ ሕብስቲ እዙይ እዩ ካብኡ ዝበልዐ ድማ ኣይመውትን እቲ ካብ ሰማይ ዝወረደ ናይ ህይወት ሕብስቲ ኣነ እየ ኩሉ ካብዚ ሕብስቲ እዙይ ዝበልዕ ንዘለኣለም ክነብር እዩ እዙይ ንዓለም ህይወት ምንቲ ክኸውን ኣነ ዝህቦ ሕብስቲ ስጋይ እዩ ሽዑ ኣይሁድ እዙይ ስጋኡ ክንበልዕ ከመይ ገይሩ ክህበና ይኽእል እናበሉ ንስንሳቶም ተኻትዑ ስለዙይ ድማ ኢየሱስ ከምዚ በሎም ስጋ ወዲ ሰብ እንተዘበሊዕኹም ደም እውን እንተዘቸትኹም ናይ ዘለኣለም ህይወት ከምዘይብልኹም እማን እማን እብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣለዎ ኣነ እውን በታ ዳሕረወይቲ መዓልቲ ከተስኦ እየ ስጋይ ናይ እማን ምግቢ እዩ ደመይ እውን ናይ እማን መስተ እዩ እሞ እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ እነብር እቲ ዝለኣኸኒ ኣብ ህያው ከም ዝኾነ ኣነ እውን ብኣብ ህያው ከም ዝኾንኩ ከምኡ ከዓ እቲ ስጋይ ዝበልዕ ብኣይ ሕያው ኮይኑ ክነብር እዩ እቲ ካብ ሰማይ ዝወረደ ሕብስቲ እዙይ እዩ ከምቲ ኣቦታትኹም ዝበልዕዎ መና እሞ ዝሞቱ ኣይኮኑን ነዚ ሕብስቲ እዙይ ዝበልዕ ግና ንዘለኣለም ህያው ኮይኑ ክነብር እዩ ኢየሱስ ነዚ ኩሉ ዝተዛረቦ ኣብ ቅፍርናሆም ኣብ ቤተ ጸሎት ኣይሁድ እናምሃረ እንተሎ እዩ ብዙሓት ካብ ደቀ መዛሙርቱ ነዚ ሰሚዖም እዚ ዘረባ እዙይስ ከቢድ እዩ መን ክቕበሎ ይኽእል በሉ ኢየሱስ ድማ ደቀ መዛሙርቱ ብዛዕባ እዙይ ከም ዘጉረምረሙ ብመንፈሱ ፈሊጡ እዙይ ዶ ይዕንቅፈኩም ወዲ ሰብ ናብቲ ቀደም ዝነበሮ ክኣርግ እንተሎ እንትርእይዎ ደኣ እንታይ ምበልኩም ህያው ዝገብር መንፈስ እዩ ስጋ ግና ምንም ኣይጠቅምን እዚ ኣነ ዝነገርኩኩም ቃል ከዓ መንፈስ እዩ ህይወት እውን እዩ ግና ካባኻትኩም ገሊኣቶም ዘይኣመኑ ኣለዉ በሎም ኢየሱስ እቶም ዘይኣመኑ ኣይኖኦም ምዃኖም እቲ ዘትሕዞም እውን መን ምዃኑ ካብ መጀመርታ ይፈልጥ ነበረሞ ኣስዒቡ ከዓ ስለዙይ ድማ እየ እቲ ካብ ኣቦይ ዝተዋሃቦ እንተዘይኮይኑስ ናባይ ክመጽእ ዝኽእል ሓደ እኳ የለን ዝበልኩኩም በሎም በዚ ነገር እዙይ እውን ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመለሱ ምስኡ እውን ኣይከዱን
ስለዚህ ኢየሱስ ነቶም 12 ደቀ መዛሙርት ንስኻትኩም ትኸድዶ ትደልዩ ኢኹም በሎም። ስምዖን ጴጥሮስ ከዓ ኦ ጎይታ ንስኻ ናይ ዘላለም ቃል ህይወት ኣለካ ናብ መን እሞ ኢና ክንከድ? ንሕናስ ንስኻ ክርስቶስ ወዲ ህያው እግዚአብሔር ምዃንካ ኣሚንናን ፈሊጥናን ኣለና ኢሉ መለሰሉ። ኢየሱስ ድማ ን12 ዝሓረኽኩምስ ኣነዶ ኣይኮንኩን ሓደ ካባኻትኩም ግና ዲያብሎስ እዩ ኢሉ መለሰሎም። እዚ ዝበለ ድማ ብዛዕባ ይሁዳ ወዲ ስምዖን ኣስቆሮታዊ እዩ። ዘትሕዞ ንሱ እዩ እሞ ንሱውን ሓደ ካባቶም 12 ነበረ።